ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ብቁፅሪ ቴሌፎን 122454 ከምኡውን 122474 እትሳተፍሉ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ ረቡዕ ምሸት ድሕሪ ዜና ትግረ ዝድገም መደብ መልሲ ኣብ መስመር እንሆ ይፍልም። ክትሳተፉ ንዕድም። ኣብ መስመር ሰብ ኣለና። ሄሎ፣ ሄሎ። ሄሎ፣ ሄሎ፣ ከመይ ኢልካ? ግርም ግርም። መን ክብል? ሻም ይበሃል። ሻም መን? ሻም ሙስጠፌ። ካበይ ኢኻ ሻም? ካብ ዝባን ደብሪ። ካበይ? ዝባን ደብሪ፣ ዝባን ደብሪ። ዝባን እንታይ? ዝባን ደብሪ። ዝባን ደብሪ። ኣዎ። ይቕሬታ ኣይሰማዕኹኻን። ከመይ ከ? ጽቡቕ፣ እግዚኣብሔር ይመስገን። ቀዳማይ ደዋሊ ኢኻ። ካብ ቁፅሪ 1 ክሳብ 10 ሓንቲ ቁፅሪ ምረፅ። ቁፅሪ 7። 7። ጽቡቕ ዕድል ምነየልካ። ኣሜን። ሕራይ፣ እዛ ሕቶ ናይ ቁፅሪ ሕቶ እንድያ። ንፉዕ ተማሃራይ ዲኻ ነርካ ኣብ ቁፅሪ? መቸም፣ ደሓን። ሕራይ፣ ከንብበልካ እንዴ፣ ናባኻ ክንከይድ ናብታ ሕቶ። 2፣ 4፣ 8፣ 16፣ 32፣ 64 እንተ ደኣ ሂብናካ፣ ስዒቡ ዝመጽእ ቁጽሪ እንታይ ይኸውን? ክንደይ፣ ክንደይ? 2፣ ኦኬ። 4፣ 2፣ 4፣ 8፣ 8፣ 16፣ 16፣ 32፣ 32፣ 64 እንድሕር ኢልና፣ ስዒቡ ዝመጽእ 128። እዋ፣ እዚኣስ ህያብ እያ፣ ሓቀይ ዳ? ቀዳማይ ዝደዋል ስለ ዝኾንካ ኸዓ ጽቡቕ፣ እንቋዕ ብኸምዚ ጀመርና። ሓራይ፣ ናብ ካልኣይ ደረጃ ንኺድ። ኦኬ፣ ቁጽሪ 7። ካልኣይ ደረጃ እውን ቁጽሪ 7። ሓራይ። ሓራይ፣ እዚኣ ከንብበልካ እየ። ኦኬ። ኣብ 1991 ህዝቢ ኤርትራ ብወተሃደራዊ ቅልጽም ዘረጋገጾ ናጽነት ረፈረንደም እንተዘይግበር እውን ሕጋዊ እዩ ነይሩ። ሓቂ ወይ ሓሶት? ስለምንታይ? እዋይ፣ ረፈረንደም እንተዘይካየድ ሕጋዊ ምኾነ ነይሩ። ስለምንታይ? ምኽንያቱ ኩሉ ግዜ ብድሌትን ሰናይ ድሌትን ተበግሶን ናይቲ ህዝቢ ክኸውን ዘለዎ ዝኾነ ነገር እምበር፣ ብሓደ ብዘይ ክኸውን ኣይመስለንን። እታ መልሲ ከማ ኣይኮነትን። ኦኬ። ሕጋዊ እዩ። ኦኬ። ንመረዳእታ ግን እታ መልሲ ከነንብበልካ ክትርእያ እውን ንመጻኢ ንዓኻ እውን። ምኽንያቱ ኤርትራ ብውሳነ ውድብ ሕቡራት ሃገራት ብፈደረሽን ምስ ኢትዮጵያ ዝተቖርነት ሃገር እያ ነይራ። ኦኬ። ኢትዮጵያ ነቲ ውዕል ኣፍሪሳ ንኤርትራ ብሓይሊ ምልሓቓ ቁልዕ ወራር እዩ ነይሩ። ምኽንያቱ ኤርትራስ ሃገር እያ ነይራ ብቐደሙ። ህዝቢ ኤርትራ ነቲ ወራሪ ሰራዊት ብቕልጽሙ ጸሪጉ ምውጽኡ ድማ ሕጋዊ ናይ ነብሰ ምክልኻል ስጉምቲ ስለ ዝኾነ ናጽነት ኤርትራ ብዘይ ረፈረንደም ሕጋዊ እዩ ነይሩ። ረፈረንደም ዝተኻየደሉ ምኽንያት ንማሕበረሰብ ዓለም ድሌት ህዝቢ ኤርትራ እንታይ ምዃኑ ብዕሊ ንምፍላጥ እዩ። ንጽርቲ ድያ? ኣዎ፣ ፈጺሙ ንጽርቲ። ኣራይ፣ የቐንየልና። ተሳትፎኻ ኣይፈለየና፣ ሻም። ኣራይ፣ ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። እወ፣ መን ክብል? ሳሙኤል ይበሃል። ሳሙኤል መን? ኣማኑኤል። ኣማኑኤል ዋላ ሳሙኤል? ሳሙኤል ኣማኑኤል። ሳሙኤል ኣማኑኤል። ኣራይ። ካበይ ኢኻ ሳሙኤል? ካብ ዓዲቀ። ዓዲቀ። ኣራይ። ኣራይ ሳሙኤል፣ ኣብ ቀዳማይ ደረጃ ብዘይካ ቁጽሪ 7። ኣራይ። ቁጽሪ 3። ምስ ታሪኽ ምትእስሳር ኣለዋ እዚኣ። ኣራይ። ተስፋ ገብር ትዕወት፣ ጥንቀቕ ኢልካ መልስ። ኣራይ። ኣራይ። ከንብበልካ እየ። ሎሚ ኣዛኒት ብረተይ ኣድሚጻ፣ ንፈለማ ግዜ ንሕናን ጸላእትናን ገጽ ንገጽ ተዋጊእና። ድሕሪ ደጊም ኣብ ዓራት ምድቃስ የለን ዝበለ ካብ ቀዳሞት ተቓለስቲ ኤርትራ መን እዩ? እታ ሕቶ መወዳእታ ትደግመለይ? ሎሚ ኣዛኒት ብረተይ ኣድሚጻ፣ ንፈለማ ግዜ ንሕናን ጸላእትናን ገጽ ንገጽ ተዋጊእና። ድሕሪ ደጊም ኣብ ዓራት ምድቃስ የለን ዝበለ ካብ ቀዳሞት ተቓለስቲ ኤርትራ መን እዩ? ሓምድ እድሪስ ዓዋተ። ቅኑዕ መልሲ። ሓምድ እድሪስ ዓዋተ። ኣብታ መጀመርታ ውግእ ዝተኻየደላ ወይ ግጥም ዝተኻየደላ ኣብ 26 መስከረም ዝበላ እያ ማለት እዩ፣ 1961። ሓራይ፣ ሳሙኤል 110 ተዓዊትካ ኣለኻ። ኣረ። ናብ ካልኣይ ደረጃ ንቐጽል ወይስ ኣኽለና? ንቐጽል፣ እዎ፣ ንቐጽል። ኣራይ ቁፅሪ ምረፅ። ቁፅሪ 7። ቁፅሪ 7። ቁፅሪ 7 ተሓቲታ፣ ይቕሬታ። ተሓቲታ ጸኒዓ። ቁፅሪ 4። ቁፅሪ 4። ቁፅሪ 4። ኣራይ፣ ናብ ቁፅሪ 4 ክንከይድ ኢና። እዚኣ፣ ምርጫ እንድያ? ሓንቲ ኣራይ። ዕድል እያ ዘላትካ፣ ስለዚ ጥንቅቕ ኢልካ መልስ። ኣራይ። ኣራይ። ከም ብበልካ እየ። ምዕራባውያን ኣቦ ስነ ቁጠባ ኢሎም ዝገልጽዎ ሊቅ መን እዩ? ሀ ካርል ማርክስ፣ ለ ኣዳም ስሚዝ፣ ሐ ኣልፍረድ ማርሻል፣ መ ኣልፍረድ ኖበል። ሓተሽ ክድገመለይ? ሓራይ ጸኒልካ ስማዕ። ምዕራባውያን ኣቦ ስነ ቁጠባ ኢሎም ዝገልጽዎ ሊቅ መን ይበሃል? ሀ ካርል ማርክስ፣ ለ ኣዳም ስሚዝ፣ ሐ ኣልፍረድ ማርሻል፣ መ ኣልፍረድ ኖበል። ኣዳም ስሚዝ ዶ ትኸውን? ቅኑዕ መልሲ። ስኮትላንዳዊ ነይሩ። ኣራይ፣ ኣብ 1700 ገለን ዝነበረ ስኮትላንዳዊ። እሞ ሳሚ፣ 330 ኮይኑልካ ኣሎ፣ ከመይ? እዎ፣ ንቐጽል። ንቐጽል? እዎ። እንተ ደኣ ሕጂ ተዓዊትካ 660 ክኾነልካ እዩ። ኣራይ። እንተ ደኣ ምናልባት እዛ ሳልሰይቲ ሕቶ ዘይመለስካያ ግን እታ 220 የላን፣ ሓራይ? ኣራይ። ጽቡቕ ዕድል ምነየልካ። ናብ ሳልሳይ ደረጃ ንኺድ በል። ቁፅሪ ምረፅ። ቁፅሪ 10። ቁፅሪ 10። ሕጂ እውን፣ ምርጫ እያ መፅያትካ ደላ። ኣራይ። ድምፂ ሓፋሽ መዓስ ከም ጀመረት ትፈልጦ ትኸውን ኢኻ ሓቀይ? እዎ። ድምፂ ሓፋሽ ኤርትራ ኸ እያ ትበሃል? እዎ። ምሳ ምትእስሳር ኣለዋ፣ ኣራይ? ኣራይ። ሓንጎልካ ናብኡ ከይዱ ክጸንሕ ኢለ እየ። ኣራይ። ኣራይ ከም ብበልካ እያ፣ ኣጆኻ። ምርጫ እንድያ ሓንቲ ዕድል እያ። ኣራይ። ኣብ 1979 ህዝባዊ ግንባር ኣብ ሜዳ ፈነወ ሬድዮ ምስ ጀመረ፣ ስምቲ ፈነወ ድምፂ ሓፋሽ ኤርትራ ክኸውን ተወሰነ። ነዛ ስም እዚኣ ዘውፅአ መን ይበሃል? ሀ ተጋዳላይ ተስፋይ ገብረስላሴ፣ ለ ተጋዳላይ ሓሰን ሸሪፍ፣ ሐ ተጋዳላይ ኣሕመድ ጣህር ባዱሪ፣ መ ተጋዳላይ ኣስመሮም ሃብተ ማርያም። ኣስመሮም ሃብተ ማርያም ድኾን? ኣይ፣ ኣይኮነትን። ምርጫ ስለ ዝኾነት ሓንቲ ዕድል እየ ኸ ኢለካ ነይረ። ወዲ ክንደይ ዓመት ኢኻ ሳሙኤል? ወዲ 16። ኣሃ። ክትፈልጣ ሲ፣ ኣንቢብካ ተደይ ኮይንካስ ወይ ሰብ ኣለዉ ድዮም ምሳኻ? እዎ፣ ኣለዉ። ታሪክ ዝፈልጡ ድዮም ቁሩብ? ምስ ድምፂ ሓፋሽ ምትእስሳር ዘለዎ ታሪክ? እዎ፣ ደሓን እዩ። ደሓን ድዮም? እዎ፣ መፍልጦ ዶ? እ? ቁሩብ ዶ እዚኣ በርቲዓትና እምበር። እዚኣ በርቲዓትኩም። እሞ ደሓን እንታይ ክንገብር መስለካ? ካልኣይቲ ዕድል ክበካ ዶ? ኣረ። መንእሰይ ስለ ድኾንካስ፣ ኣረ። ንዓኻ እውን ንሓዋሩ ምእንቲ ፍልጠት ክትኮነካ። ኣረ። ሕጂ እዛ ኣስመሮም ሃብተ ማርያም ኣይኮነን ኣልጊስና ኣለና። ካብዞም ሰለስተ ተጋዳላይ ተስፋይ ገብረስላሴ፣ ተጋዳላይ ሓሰን ሸሪፍ፣ ተጋዳላይ ኣሕመድ ጣህር ባዱሪ ሓንቲ ዕድል ክበካ። በል ደሓን በል። ኣረ። ቲቪ ትርኢ ኣለኻ ዶ? ስክሪን? لا، ኣይረን የለኹም። ኣይትርእይን ኢኹም ዘለኹም። በል ሕራይ ዓድል። ሃይለ ገብረስላሴ ድኾን? ተስፋይ ገብረስላሴ? ሃይለ ኣይኮነትን። ኖ፣ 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 ሃይለ፣ ሃይለ። ኖ፣ ኖ፣ ሃይለስ ትብል ድየ ኣላው? ተስፋይ ገብረስላሴ እያ ትብል ኣላ። ኣይኮነትን ካሳ ሳሚ በቃ ደሓን ማዕለሽ። ካልእ ግዜ ዝፈልጣ ሰብ የለን ምሳኹም እውን። ተጋዳላይ ሓሰን ሸሪፍ እያ እታ መልሲ። 110 ተዓዊትካ ኣለኻ። ንመጻኢ ፍልጠት ተኾነካ። ሓራይ ኣኒኤልና ሳሙኤል። Thank you. ናብ ካልእ ደዋሊ ክንሰግር ኢና። ሄሎ። ሰላም፣ ከመይ ዋልኩም? ግርም፣ መን ክብል? ሰምሃር። ሰምሃር መን? ሰምሃር በረኸት። ካበይ ኸ ሰምሃር? ካብ ሊባን። ሊባን። ሓራይ ሰምሃር፣ ንስኺ እውን፣ ኣብ ቀዳማይ ደረጃ፣ ቁፅሪ ክትመርፂ ኢኺ? ቁፅሪ 3 ትህሉ? ቁፅሪ 3 ተሓቲታ እያ። ኦኬ፣ ክንደይ ኣለ? ቁፅሪ 3 ተሓቲታ እያ፣ ቁፅሪ 7 ከዓ ተሓቲታ እያ። 9። 9። ሓራይ ሰማዕክ ኣለኹ። እዚኣ ምርጫ እንድያ? ኦኬ። ሓንቲ ዕድል እያ ዘላትኪ። ካልአይቲ ዕድል ኣይክህበክን እየ ከም ናይ ሳሙኤል። ሓንቲ ዕድል እያ። ሓራይ? ሓራይ። ተጠንቂቕ ክመልስ ማለት እየ ከም ብበልኪ። ካብዘን ስዕባ ኣፍሪቃዊት ሃገር ዘይኮነት መን እያ? ሀ ኬፕ ቨርደ፣ ለ ኤስዋቲኒ፣ ሐ ኮሞሮስ፣ መ ሱሪናሞ። ኣለኹ ዶ ሰማር? ኣለኹ፣ ይሓስብ ኣለኹ። ሓራይ ሕሰቢ። ክንደይ ግዜ ክበኪ ንክትሓስቢ? ትንሽ ዕድል ሃበኒ። ሓንቲ ደቂቃ። ሓራይ። መ። መ። ሱሪናሞ። ሱሪናሞ። ኣበይ ትርከብ? ኣሜሪካ እያ መስለኒ፣ ሳውዝ ኣሜሪካ። ንፍዕቲ እዮ፣ ልክዕ። ቆንዕ መልሲ። ቴንኪ። ሓራይ ሰምሃር፣ 110 ንፍዕቲ ናይ ጂኦግራፍ ተምሃሪት ኢኺ። ሓራይ፣ ናብ ካልኣይ ደረጃ ንኺድ? እወ። ሓራይ፣ ቁፅሪ ምረፂ። ቁፅሪ 9 ድገማ። ቁፅሪ 9። ተምሃሪት ዲኺ? ኖ፣ ኖ፣ በዓልቲ ሓዳር እየ። በዓልቲ ሓዳር። ኣሃ። እሞ እቲ ናይ ትምህርቲ ሳይረሳዕኸየን? ኣይረሳዕክዎን ዶ? ማለት እዩ። ሓራይ፣ እሞ ምስ ትምህርቲ እያ እዚኣ እውን፣ ምትእስሳር ዘለዋ፣ ተስፋ ገብር ትምልስ እያ። ከም ብበልኪ እየ። እሺ። ኣብ ወርሒ ድምፂ ኣይስማዕን እዩ። ስለምንታይ? ኣብ ድምፂ ቋሪፅኒ ኣሎ። ደግመ ኢኻ። ኣብ ወርሒ ድምፂ ኣይስማዕን እዩ። ስለምንታይ? ስለምንታይ? እዋ። ንኣብነት ብሓሳብ ሲ ክልተ ሰባት እንተ ደኣ ኣብ ወርሒ ኣለዉ ኢልና ሓሲብና፣ እቲ ሓደ ተተዛሪቡ፣ እቲ ሓደ ክሰምዖ ኣይክእልን እዩ። ቫኪዩም ስለ ዝኾነ ዶ ይኸውን? ቫኪዩም ስለ ዝኾነ፣ ቅኑዕ መልሲ። ኤር ስለ ዘይብሉ፣ ወይ እቲ እወ፣ የቐንየሉ። ቅኑዕ መልሲ። እሞ 330 ኮይኑልክ ኣሎ። ንቐፅል። ንቐፅል። ቁፅሪ ክንደይ ኣብ ሳልሳይ ደረጃ? 9 ንወዳእ እያ። 9 ንወዳእ ኢና። ምርጫ እያ እዚኣ። እሺ። ስለዚ ሓንቲ ዕድል እያ ዘላትኪ፣ ምስ ታሪክ ምትእስሳር ኣለዋ። ካብ ሕጂ ክነግረኪ ከጉድለልኪ ኮንኩን ካብቲ ምርጫ፣ ካልአይቲ ዕድል ከዓ ኣይክህበክን እየ። ስለዚ ጥንቅቕ ኢልካ ምምላስ ተድልያ እያ ማለት እዩ። ተረዳዲና? እሺ፣ ሓራ። ኣራይ፣ ፅቡቅ ዕድል ምንየልኪ ከም ብበልኪ። ቴንኪ። ኣብ ምቋም ምንቅስቓስ ሓርነት ኤርትራ ወይ ሓራካ ነቶም ኣብ ሰራዊት ሱዳን ዝነበሩ ዓሳክር ኣብ ሓራካ ንምውዳቦም መሪሕ ግደ ዝተፃወተ፣ ኣብ ዘመነ ክፍልታት ንክፍሊ ታዕሊም ተጋድሎ ሓርነት ኤርትራ ክመርሕ ዝተመዘዘ፣ ኣብ ኣግራዕ ዝተሰውአ ተጋዳላይ መን ይበሃል? ሀ ማሕሙድ ጀንጀር፣ ለ ሱሌማን ሓጅ፣ ሐ ወልዳይ ካሕሳይ፣ መ ተለንተ ጣህር ሳልም። ትር ኢላ እያ እዚኣስ። ምሕሳብ ተድልያ። ምሕሳብ ተድልያ። ምረፅ ምጉዳል ይፍቀድ ድዩ? ኣይትፍቀድን እየ ኢለ ነይረ። ኣቐዲምካ ኢልካ ነይርካ። ከጉድለልካ ሓንቲ? ኣጉድለለይ። ከላስ፣ ከላስ፣ ከላስ። ሓራይ፣ ማሕሙድ ጀንጀር ኣጉዲልና ኣለና። ሱሌማን ሓጅ፣ ወልዳይ ካሕሳይ፣ ተለንተ ጣህር ሳልም። ካብ ሰለስቲኦም ምረፂ። ተለንተ ጣህር ሳልም። እወ። ብግምት ዲኺ? ብግምት እየ። ብኸመይ ገሚትክ ናብኡ? እንደ ተለንተ፣ ተለንተ ኣኹ ትቆረጥ። ናይ ደረጃ እውን ኣላታ እንድያ። ቅኑዕ መልሲ። ቴንክ ዩ፣ ብጣዕሚ የቐንየለይ። 660 ተዓዊት ክለኺ። ኣብ ትምህርቲ እንታይ ኢኺ? 12 ግሬድ ወይ? ኖ፣ 12 ፕላስ 4 እንዴ? ፕላስ 4 ኢኺ። ብምንታይ ኢኺ ወዲኺ? ኣግሪካልቸር። ኣግሪካልቸር። ኣይትሰርሕን ኣለኻ ሕጂ? ኖ፣ ይሰርሕ። ትሰርሒ ኢኺ። እሞ ኣንተ ምስ ሓተትኮ ተማሃሪ ዲኺ ተበልኮስ በዓልቲ ሓዳር የልክን። ኣቋሪጽካ ኣብ ሓዳር ኮይነ ሰራሕተኛ መሲልካ። ጽቡቕ። ከመይ ኣሎ ስራሕ? ስራሕ ድሓን እዩ። እንታይ ኢኺ ተማሂርኪ? ሕርሻ እንታይ ፊልድ? ሆርቲካልቸር። ሆርቲካልቸር። ቁሩብ ኣላልዩና እስኪ ምስኡ። ሆርቲካልቸር ብዛዕባ ፍሩታን ፍዮሪታትን ዘጽንዕን። እንታይ ኢኹም ትምሃሩ? ሓደ ሰብ ንኣብነት ናብኡ ክኣቱ ምደረኽክዮ ዶ? ክኣቱ ኣለዎ ትብሊ ዶ? ኣቤት? ክመሃርዎ ኣሎ ዶ ትብሊ መንእሰያት ነዚ ፊልድ? እወ፣ ብጣዕሚ። ስለምንታይ? እንታይ ኢኻ ትፈልጥ? ስለምንታይ ኢልካኒ? ሶሪ። ስለምንታይ ኢኻ ኣብኡ ክኣትዉ ኣለዎም ትብሊ? ስለምንታይ? እንታይ ኢኻ ትመሃር? ስለምንታይ ዶ? ኣብ መዓልታዊ ህይወትና ዳርጋ፣ ስፔሻሊ ንኣብነት ደቂ ኣንስትዮ ተይልና፣ ቀመማት ብምልኦም ኣብኡ ኣለዉ፣ ምግብና ብምልኡ ኣብኡ ኣሎ። ሶሪ። እንዳ ጸገም የለን። ሓራይ የቐንየልና ሰምሃር፣ ካብ ሊባን እነመስግነኪ። 660 ተዓዊትኪ ኣለኺ። የቐንየልና። ብሩኽ መዓልቲ፣ ብሩኽ መዓልቲ። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሳ ኣብ መስመር። ሓዶ ከመይ ውዒልና? ግርም ግርም፣ መን ክብል? ፊልሞን ካብ ሰንዓፈ። ፊልሞን መን? ፊልሞን ኣሰፋው። ኣሰፋው። ካብ ሰንዓፈ። ሰንዓፈ። ሓራይ ፊልሞን፣ ጽቡቕ ዕድል ምነየልካ ንዓኻ እውን ከም ናይ ሰምሃር 660 ክትዕወት። ኣብ ቀዳማይ ደረጃ ቁጽሪ ምረጽ። እዋይ፣ ኣይ ሆፕ። ቁጽሪ ክንደይ ኣላ? 3፣ 7፣ 9 ተመሪጸን እየን። ቁጽሪ 1፣ ቁጽሪ 1 እንታይ? ቁጽሪ 1፣ ሓራይ። ቁጽሪ 1። ቁጽሪ 1 ኢልካኒ ሓቀይ? ቁጽሪ 1፣ ኦ። ሓራይ። ስፖርት ከመይ ኢኻ? ስፖርት ዳ ዋ ደሓን እዩ። ዋ፣ ስፖርት ዳ ንፈትና። ኣዘራርባ እዛ ስፖርት ዳ ኣቦኣ እምበር ገለ ክትብል። ኩዕሶስ ደሓን እዩ። ሓራይ በል። ናብኡ ክንከይድ ናብ ታሕቶ። ሓደ። ስታድየም እንግሊዛዊት ክለብ ሊቨርፑል እንታይ ይበሃል? ስታድየም ናይ ሊቨርፑል? እዋ። ኣንፊልድ። ኣንፊልድ፣ እዚኣስ ህያብ እያ። ቁሩብ ንእሽተይ መንቋሕቋሕታ ደላቶ። ኩዕሶ ዝኾነ። እዋ። ኣብኡ ዲኻ ትፈቱ ኩዕሶ? እዋ፣ ኩዕሶ፣ እዋ። ኩዕሶ። እንታይ ኢኻ ትርኢ? ናይ እዚ ፕሪምየር ሊግ? ማንቸስተር ዩናይትድ ደጋፊ ኢና። ኣራይ በል። እሞ ናይ ሊቨርፑል ምምጻእስ ደሓን ኢኻ፣ ብዙሕ ኣይኮራኻን? ሓደ ናይ ወዲ ሃገርና ኢኻ ስለ ዘሎ። ስለ ዘሎ፣ ኣሌክሳንደር ካ ስለ ዘሎ፣ ኣዎ። ኣራይ ፊልሞን፣ ናብ ካልኣይ ደረጃ ንኺድ? ኣራይ ንኺድ፣ ያው። ኣራይ፣ ቁጽሪ ክንደይ? ቁጽሪ 1 ዋ ትኾን ዋላት። ቁጽሪ 1 ሕጂ። እሞ እዚኣ ምስ ስፖርት ተኣሳሰረት እያ መጽያትካ ደላ። ኣራይ፣ ቀላል ግበራ ከምታ ናይ ቀዳመይቲ። እወ። ከመይ ኢኻ ነቲ ስፖርት ከመይ ኢኻ ትከታተሎ? ተንብበሉ ዲኻ? እቲ ታሪኽ ገለ ትግደሰሉ ዲኻ? ወለስ ኣብቲ ፍጻመታት ናይ ዕለታዊ ኢኻ ትግደስ? እወ፣ ደሓን እየ ማለት። ፍጻመታት ዋላ ደሓን እየ፣ ዜና ገለ ስለዝከታተል ከኣ። ሓራይ፣ ቁሩብ እዚኣ ምስ ከምኡ ዓይነት ምትእስሳር ስለ ዘላታ እየ፣ ብኸምኡ ኢለካ ከንብበልካ እየ። ሓራይ። ኣብ ታሪኽ ፕሪምየር ሊግ እንግሊዝ ኣብ ሓደ ናይ ውድድር ዓመት ብዝኣከበቶ ዝወሓደ ነጥቢ ክብረ ወሰን ሒዛ ዘላ ጋንታ መን እያ? ሀ ክሪስታል ፓላስ፣ ለ ዊጋን፣ ሐ ዋትፎርድ፣ መ ደርቢ ካውንቲ። ዝወሓደ ነጥቢ። እወ። እታ ሕቶ ንጽርቲ ድያ? እወ፣ እወ፣ ንጽርቲ። ኣራይ። እንታይ ደኣ ኩለን ከ እንታይ? እወ፣ እታ ሕቶ ከውፅኣ ከለዉ ብፆትናስ ንምድንጋር ኢሎም ዘውፅኣ እያ ትመስል፣ ሓቀይ ዶ? እወ፣ እወ፣ እወ። እተን ዝመረፅወን ጋንታታት ሲ። እሞ እንታይ ደኣ ኣብ 2 ዓመት ኢና ዘለና ሕጂ፣ ሓንቲ ከይትሕግዘና። ኣብ 2 ዓመት ፈቲንካ ትፈልጥ ኢኻ ቅድሚ ሕጂ? ካብ መጀመርታ ክሳብ ዝጅመር ገርመካ ሎማዓንቲ መጀመርታ ኣለኹ። ፈቲነ ኩሉ ግዜ? እዋ። ብዙሕ ግዜ ፈቲንካ እየ? ኩሉ ግዜ ፈቲነ። እሞ እንታይ ደኣ ክንገብር ኢና ወደይ? ኣነ ዋላ ክሪስታል ፓላስ ከነጉድላ እሞ ሓራይ። ዝገደደ ዶ ኣጻቢበልካ ዋላ ደሓን እዩ? ክሪስታል ፓላስ ዝጠርጠር ነታ ደሓን እያ፣ እሳስ ኣይትኸውን እያ ዝበልና እያ። እወ። ኣሚር እንዲ እዛ ሕቶ ኣውፂዋ? እዋ። ኣትርር ኣሚር ኣቢልዋስ? እዩ፣ ኣሚር እዋ። ናይ ስፖርት። እዋ። ሕጂ ንሕና ኸዓ ክንዲ ነቕልላስ ኣኽቢድና እያ ሓቀይ? ኣይ፣ ምርጫ ክትድገመለይ? ዊጋን፣ ዋትፎርድ፣ ደርቢ ካውንቲ። እሞ ግዜ ትኸይድ ኣላ ሕጂ፣ ሓንቲ ኣይወስን። ኣለኻ ዶ ፊልሞን? ኣለኹ፣ ኣለኹ። ሓራይ፣ 20 ካልኢት ክንበካ ኢና ሕጂ። ሓራይ። ጀሚራ ኣላ 20 ካልኢት፣ ተዳ ደይመለስካያ ባዕላ ክትምልስ እያ። እንታይ ዳ ክንበያ? ምረፅ፣ ቀልጥፍ፣ ክኸደካ ኣላ እዛ ግዜ። 5 ካልኢት ገለ ተሪፋ ኣላ፣ 10። ደርቢ ካውንቲ ንዕድላ። ቁኑዕ መልሲ። የስ። ደርቢ ካውንቲ እያ። ኣብ ዓመተ ስፖርት 2007 2008 11 ነጥቢ እያ። ናይ ኣፍልጦ ክንደይ ነጥቢ ነይርዋ? 11 ነጥቢ ነይርዋ። 11። ኣብ ናይ 2007 2008 ማለት እዩ። ሕራይ ፊልሞን፣ 330 ኮይኑልካ ኣሎ። እንታይ ትብል? ድሕሪ 2 ዓመት ኣቲኻስ እዚአን ሒዝካ ምውፃእ ኣይዋፃካ? ኣንታ ግደፍ። ንቐፅል፣ ንቐፅል። ሕራይ በል፣ ኣብ ሳልሳይ ደረጃ ቁፅሪ ምረፅ። ሕራይ፣ ቁፅሪ ክንደይ ኣላ? ሸውዓተ ዳ? ኣለዋ ሓደ ኩለን። ትኺድ ዋላ ሸውዓተ? ከመይ ትኺድ? እ? ኣነ ክመርፀልካ? ኧረ፣ ኖ፣ ኖ፣ ኣብዚ ኣለዉ ጀማዓ ሙላ ኣብዚ ዘለዉ። ኦኬ። ሕራይ። ትኺድ፣ ትኺድ ሓደ። ሓደ ትኺድ ኢሎም? ከመይ ዓይነት ጀማዓ እዮም ዘለዉ? ናይ ስፖርት ገለ ዋላ ከመይ? ሓደ መምህር እዩ፣ ሓደ ኸዓ ናይ ሳርቶ ገለ እዩ፣ ሳርቶ ፍልጦ ዘለካ። ስለዚ ንስኻ እንታይ ኢኻ ፊልድኻ? እ? ንስኻ ኸ? ኣነ ሰራሕተኛ መንግስቲ። ኣብ ምንታይ ትሰርሕ? ሚኒስትሪ? ኤርፖርት። ኣብ ኤርፖርት ትሰርሕ። ስለዚ ሰለስቲኹም ሲ ሰለስተ ዝተፈላለየ ሞያ ኣለኩም። እዎ፣ ከምኡ እዩ። በቲልካ በቲልካስ ሓንቲ ኣይስኣንን እያ፣ ናብ ሓደ ኢኹም ትዘዙ። ስለዚ ቁፅሪ ሓደ ኢልኩም። ኣምላኽ። እዋ፣ እቲ ሓደ ይስኣን ትኸውን። ኣራይ፣ ቁፅሪ ሓደ። እሞ መፅሓፍ ዘንብብ ኣለኩም ድዩ ካባኹም ከ? ኣይ፣ መፅሓፍቲ ክንደይ ናይ ሓደ ፈትሊ ዝሓይኽ፣ ሓደ መምህር እንደ። ዋ፣ እቲ መምህር ንፅበየ ኢና ከንብብ። ናይ ኣካዳሚ መፅሓፍ እዩ ሓቂ። ኣብኡ የድህብ። ሳህ። ኣይተንብብን ኢኻ? ና፣ ደሓን እየ፣ የንብብ እየ። ደሓን ኢኻ። ዋ፣ ቆረብሲ። ሓደ ሓደ መፅሓፍቲ ሕልፍ ደይብል ሰብሲ ዘሎ ይመስለንን። ዋ፣ ብሓደ ኣፊቱ። ኣራይ፣ ከንብበልካ እየ ዝሓቶ። ኣራይ። ኣብዚ ቀረባ ግዜ ንተመክሮ ክፍሊ ማሕበራዊ ጉዳያት ህዝባዊ ግንባር ኣብ እዋን ቃልሲ እትትርኽ ዓባይ መፅሓፍ ንንባብ በቒዓ። ኣርእስታ እንታይ ይብል? እታ ሕቶ ንፅርቲ ድያ? እስኪ ድገሞ እስከ። ኣብዚ ቀረባ ግዜ ንተመክሮ ክፍሊ ማሕበራዊ ጉዳያት ህዝባዊ ግንባር ኣብ እዋን ቃልሲ እትትርኽ ዓባይ መፅሓፍ ንንባብ በቒዓ። ኣርእስታ እንታይ ይብል? ብዙሕ መፅሓፍቲ ቅፅታት ናይ ገድሊ ይወፅእ ከም ዝነበረ ፈሊጥካ ኣለኻ። እዋ፣ እዋ። ብዙሕ መፅሓፍቲ ወፂኡ ንማሕበራዊ ጉዳይ፣ ንደቂ ኣንስትዮ፣ ንፈንቅል፣ ብምሉእ እንተላይ ክሳብ ዋርሳይ እዋ፣ እዋ። ዝቐፀለ። ሞኻ ምርጫ ኸ የብላን? የብላን። እቲ ምርጫ የብላን? የብላን ምርጫ። ምስናይ ይቕሬታ። ናይ 2 ዓመት ኮንቶ ክኸውን? እንታይ ደኣ ትሕግዘና ዲኻ ኣይተ? ዋ፣ እንታይ እሞ ክንብል ኢና? እ? ዋላ ምርጫ ግበረና ዳኣ። ሓራይ፣ ገብረልካ? ሓራይ፣ ዎ። እንተ ደኣ ምርጫ ገይረልካ ግን፣ እታ 110 የላን እንተ ደኣ ደይመለስካያ። ኣታ ፌር እዚኣ። ሓደ እያ ምምራፅ እያ። ምርጫ ምግበረልና ደሓን እዚኣ ኸዓ። ኣይንጨኻኸን እንኸውን ኢልካ ዲኻ? ኣይንጨኻኸን እንኸውን። ኣራይ። ምርጫ ገብረልካ እየ፣ ደሓን ኣብዚ ዝመፅእ ኣለይ ንዓይ። ሓራይ፣ ሓራይ። ዘይተነግረ ገድሊ፣ ገድሊ ሓርበኛታት፣ ድሕሪቲ ገድሊ። እስኪ ድገመለይ ተን ምርጫ። ዘይተነግረ ገድሊ፣ ገድሊ ሓርበኛታት፣ ድሕሪቲ ገድሊ። ዘይተነግረ ገድሊ፣ ገድሊ ሓርነታት። እወ፣ ድሕሪቲ ገድሊ። ድሕሪ እቲ ገድሊ። ቁሩብ ዝክርዋ ኣለዉ ግን ካብዚአን ናብቲ ቀረባ ግዜ ዘይተነግረ ገድሊ፣ ድሕሪ እቲ ገድሊ ገድሊ ሓርነታት። ዘይተነግረ ገድሊ፣ ድሕሪ ገድሊ። ገድሊ ሓርበኛታት። ሕጂ ክበካ፣ ክንደይ ክበካ ቃሊት? 20 ቃሊት። ደሓን ዋላ ሓንቲ 20 ዋላ ሃበኒ። ኣረ፣ 20 ሂብናካ ኣለና። ኣረ። እዚኣ ከምታ ናይ ደርቢ ካውንቲ እንተኾነት ኣረ። ገድሊ ሓርነታት። ገድሊ ሓርነታት ኣይኮነትን፣ ዘይተነግረ ገድሊ እያ ትብል። ዘይተነግረ ገድሊ። እወ። ኣራይ፣ እሞ በቃ ብሰለሞን በርሀን ተስፋ ኣለም የማንን ዝተጻሕፈት እያ። ዘይተነግረ ገድሊ እያ ትብል። ማዕለሽ እታ 110 ደሓን ክንሰደልካ ኢና ፊልሞን። ኣረ፣ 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 የቐንየልና፣ ተሳትፎኻ ኣይፈለየና። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምስ መደብ መልሲ ኣብ መስመር ኢኹም ዘለኹም። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ብቁጽሪ ቴሌፎን 122454 ከምኡውን 122474 ክትሳተፉ ትኽእሉ ኢኹም። ኣብ መስመር ኣለና። ድሕሪ እዛ ሓጻር መሰጋገሪት ክንምለስ ኢና። ቁጽሪ መደብ መልሲ ኣብ መስመር ትከታተሉ ኣለኹም። ኣብ መስመር ሰብ ኣለና። ሄሎ፣ ሄሎ። ሄሎ። መርሓባ፣ መልሲ ኣብ መስመር። መርሓባ። መን ክብል? ሄሎ። መን ክብል? ሳሌም ዘውደ። ሳሌም ዘውደ። ሳሌም ካበይ ኢኺ? ካብ ዓሰብ። ካብ ዓሰብ። ሕራይ ሳሌም፣ ጽቡቕ ዕድል ምነየልኪ። ኣብ ቀዳማይ ደረጃ ቁጽሪ ምረጺ። ቁጽሪ 5። ቁጽሪ 5። ሳሌም፣ ብቴሌፎን ክትሰምዕኒ ትኽእሊ ኢኺ። እታ ቴሌቪዥን ድምጺ ኣጉድል ኣቢልያ። ኣረ። ወይ ርሓቕ በሊ ካብኣ። ኣረ። ንዓኺ ትኸውን ሕቶ እያ መጺኣ ደላ። እሺ። ከንብበልኪ። ኣረ። መትረብ ባብ ኤል መንደብ ዘራኽቦም ክልተ ማያዊ ኣካላት መነመን እዮም? መትረብ? ባብ ኤል መንደብ። መትረብ ባብ ኤል መንደብ? ዘራኽቦም ክልተ ማያዊ ኣካላት መነመን እዮም? ፈሊጥኪ ኣለኺ ባብ ኤል መንደብ? እወ። ኣረ፣ ክልተ፣ ሓደ ባሕርን ሓደ ውቅያኖስን የራኽብ እዩ። እንታይ እዮም ዝበሃሉ? እንታይ እዮም ዝበሃሉ እቲ ባሕርን እቲ ውቅያኖስን? ኣረ፣ ትፈልጥዋ ዲኹም? ትማሃሪ ዲኺ? እወ። ክንደይ ክፍሊ? ታሽዓይ። ታሽዓይ። ትፈልጥያ ትኾኒ ኢኹም። ተማሂርኩሞ ትኾኑ ዶ? እወ፣ ተማሂርና ኢና። ደልየ ኣለኹ። ኣራይ። ትደልዮ ኣለኺ? ኣብ መጽሓፍ? እወ፣ ደልየ ኣለኹ። ኣበይ? ኣብ መጽሓፍ? እወ። በሊ ግዜ ትውሰዲ። ህንዳዊ ውቅያኖስን? ኢንድያ። ማእከላይ ባሕርን? ዋ። ነታ ቀንዲ መሊስክስ ነታ ብቐሊሉ ክትምልስያ ትኽእልስ እንታይ ይበሃል እዚ? ሓንሳእ፣ ሓንሳእ። ባቤል፣ ባቤል። ህንዳዊ ውቅያኖስ ጽቡቕ ኣለኺ፣ ከይትደናገሪ ንዓይ ትደምስስያ። ሕጂ እቲ ሓደ ጥራይ። ቀይሕ ባሕሪ? ዋ፣ እዎ እሞ። ቅኑዕ መልሲ። ቀይሕ ባሕርን ንህንዳዊ ውቅያኖስን እዩ ዘራኽብ ባብኤል መንደብ። ሓራይ? ሓራይ። ኣይትጋግያ እዚኣ ንመጻኢ፣ ሓራይ? ሓራይ። ሓራይ። 110 ተዓዊት ክለኺ ሳሌም። ንቐጽል ወይስ ሓራይ። ንቐጽል። ንቐጽል። ኣብ ካልኣይ ደረጃ ቁጽሪ ምረጺ። ቁጽሪ 5። ቁጽሪ 5። ሓራይ። ቁጽሪ 5። እዚኣ ምስ ታሪክ ምትእስሳር ኣለዋ እንድዩ። ምናልባት ኣንቢብክያ ተኮይንኪ ወይ ተማሂርኩም ኣይፈለጥኩን፣ ግን ከንብበልኪ ሕራይ። ሓራይ። ንከይድ ኢና። ኣብታ ቀዳመይቲ ግጥም ተጋደልቲ ምስ ሰራዊት መግዛእቲ ውግእ ኣዳል 26 መስከረም 1961 ዝተሳተፉ ተጋደልቲ ብዙሖም ክንደይ ነይሩ? ውግእ ኣዳል 26 መስመረም። በዓል ሓምድ እድሪስ ዓዋተ ዝተሳተፍዎ ቀዳማይ ውግእ ማለት እዩ። ኣብ ኣዳል እዩ ነይሩ። ብዙሖም ክንደይ ነይሩ? ትፈልጦ ዲኻ? ሓሙሽተ? ኣይኮኑን። 30? ኣይኮኑን። እዋይ። ቁሩብ ሂንት በሃበና። ኣብ መንጎ 5ን ኣብ መንጎ 30ን እዩ። እዋይ። ኣብ መንጎ 5ን ኣብ መንጎ 30ን እዩ። እዋይ። ቁሩብ እንዲህ ኣድኪምካ ኣጽብባ ቁሩብ፣ ዋ። ዋ፣ ኣነ ኣጽብባ ኣይንኽእልን ኢና። እውይ። ናብ በዓል መርሃዊ እስኪ ደውል። እዋ። 10? ኣይኮኑን። እውይ። ኣብ መንጎ 5ን ኣብ መንጎ 30። እዋ። ኣክላ በዓል መርሃዊ እዩ ዘሎ። ናይ መወዳእታ ሂንት ክበኪ? ኣራይ እስካ ኣብ መንጎ 10ን ኣብ መንጎ 30ን። ኣብ መንጎ 10 ኣብ መንጎ 30? ኣዎ። ኣብ መንጎ 10 ኣብ መንጎ 30። እውይ። 25? ኣይኮነን። ሓንቲ ናይ መወዳእታ ዕድል። ናይ መወዳእታ ሕጂ። ኣብ መንጎ 10ን 25ን። ኣብ መንጎ 10ን 25ን? እዋ። ዋይ፣ ቁሩብ ኣጽብባ። ዋ። ኩለን ተን ዝበልክየንሲ ነግረክ ኣለኹ እኮ፣ ኣጽቢበልክ፣ ኣጽቢበልካ፣ ሕጂ ዳባ መልሳ ወይ፣ መንገድ ቁሩብ ናይ መወዳእታ ኣጽብበና፣ ጃ። ናይ መወዳእታ? ወይ፣ ጃ፣ ኣጽብበና። ኣብ መንጎ ክንደይን ክንደይን ኢለክሞ? ኣብ መንጎ 10ን ኣብ መንጎ 25ን ድየ ኢለኪ? እዋ። ኣብ መንጎ 10ን ኣብ መንጎ 20ን። ሓንቲ ናይ መወዳእታ ዕድል፣ ልክዕ ቁጽሪ ከተምጽእ ኣለኪ፣ ግን ሕጂ ሓደ የብላ፣ እዋ። ጎደሎ የብላ፣ እዋ። ቁሩብ ናይ ሰለስተ ወይ ናይ የላን፣ ሰለስተ የላን። ክንዲ ገበለይ። ሕጂ የላን፣ ከማ። ዚያራ መልሲ ኣብ ክበክል። መንጎ 10ን 20ን። 20ን። እዋ። ናይ መወዳእታ እያ። 15። ቅኑዕ መልሲ። ተማሂት ክላ እያ እዚኣ። ሳሌም 15 ሰባት እዮም ነይሮም። ዳርጋ ኩሎም ብረት ነይሮም፣ እዚ ናይ ቀደም ብረት እዩ ነይሩ፣ ኣብ 50፣ ኣብ 10 ገለ ዝበሃል። ሓደ ካብኦም እውን ዕጡቕ ኣይነበረን። ስለዚ ክሳብ ክንደይ ሓያላት ምንባሮም እዩ ዘርእየካ። ሕራይ ሳሌም፣ 330 ኮይኑልክ ኣሎ። ከመይ ንግበር? ንቐጽል። ንቐጽል። ርግጸኛ ኢኺ? እዋ። ኣራይ። ሕግዘና ካብ ባትኾን እኳ። ኣራይ፣ ደሓን ጸገም የለን፣ ንፍትን። ኣራይ፣ ናብ ሕቶ ቁጽሪ ምረጺ፣ ኣብ ሳልሳይ ደረጃ፣ ብዘይካ ቁጽሪ 1ን 9ን 10ን። ሓሙሽተ። ሓሙሽተ። ኣራይ፣ ጽቡቕ ዕድል ምነየልኪ። እዚኣ ምርጫ እንድያ? ሓንቲ ዕድል እያ ዘላትኪ፣ ተጠንቂቕኪ መልሲ፣ ከንብበልኪ። ኣረ። ኣራይ። ብ21 ነሓሰ 2025 ኣብ ደቡባዊ ቺለ ዝተኸስተ ምንቅጥቃጥ ምድሪ ክንደይ ሬክተር ተዓቂኑ? ሀ 10.5 ሬክተር፣ ለ 8.5 ሬክተር፣ ሐ 9.5 ሬክተር፣ መ 7.5 ሬክተር። ዋ። ሓንቲ ጉድለና። ሐ ኣጉዲልና ኣለና፣ ሕራይ 9.5 ሬክተር ኣጉዲልና ኣለና። ሀ? 10.5 ክበኪ እተን ምርጫ ተጠንቂቕኪ ስምዒ። 10.5፣ ሕራይ። 8.5፣ 7.5። ሕጂ እንታይ ጎዲላ ዘላ? 9.5 ጎዲላ። ኣሃ። ሀ፣ ለ፣ መ። ቀልጥፉ። ሀ፣ ለ፣ መ። ክትግምቱ ዲኹም? እዋ። እዋይ፣ እዚኣ ኣይፈልጣን ጸኒሕና ኸኣ። ኣሃ። እወ። ቀልጥፍ ወስኑ። ወስኑ፣ ወስኑ፣ ወስኑ። 21 ነሓሰ። ኣብ ዜና ስለ ዝነበረ እዩ እኮ። እንጂ ናይ ወርሕን ገለን እታ ቁፅሪ እኳ ልክዕ ዘይክትፈልጣ ትኽእል እንዲኻ፣ ብኸምኡ ኢና ምርጫ ጌርናያ። ኣብ ዜና ተራእዩ ነይሩ፣ ሪኢኹሞ ነይሩ። ፈልጦ ዲኹም? እዋይ፣ እሞ ክንወስን ዶ? ወስኑ፣ እንታይ ዳ? ና። 7.5 ሬክተር። እወ። ቁኑዕ መልሲ። እዋ! ኦ፣ ቴንክ ዩ፣ ቴንክ ዩ። ቁኑዕ ምግማት፣ ቁኑዕ ምግማት እያ ትበሃል እዚኣ። እዋ፣ ቴንክ ዩ። ሳሌም ዘውደ ካብ ዓሰብ ነመስግነኪ። 660 ተዓዊት ከለኺ ተሳትፎ ኣይፈለየና፣ ይቐኒልና። ዓሰብ ከመይ ኣሎ? ዓሰብ ደሓን ዶ ኣሎ? ደሓን እዩ፣ እግዚኣብሔር ይመስገን። ጽቡቕ ኣለኹም ግርም? እወ፣ ደሓን፣ ኣብ ሙቐት እዩ ዘሎ፣ ግን ደሓን እዩ። ኣራይ፣ ኣራይ፣ ኣራይ ሳሌም፣ ብሩኽ መዓልቲ። ብሩኽ መዓልቲ። ኣራይ። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። መን ክብል? ኤቨን ሃይለ። ኤቨን ሃይለ። ኤቨን ካበይ ኢኻ? ካብ ዓዲ ቀይሕ። እንታይ? ቅድሚ ሕጂ ኣቲኻ ትፈልጥ ኢኻ ኤቨን፣ ሓቀይ? ኣይ፣ ኖ፣ ኖ። ሎሚ ኢኻ? እወ፣ መጀመርታ ግዜ። ከም ናትካ ስም ዘለዎ ካልእ ሰብ ኣሎ ማለት እዩ፣ ካብ ዓዲ ቀይሕ። ወይ ተጋግየ ኣለኹ። ሓራይ ቁፅሪ ምረፅ ኤቨን። ቁፅሪ 7 ኣላ ዶ? ቁፅሪ 7 የላን። 2፣ 5፣ 8ን 10ን። 2። 2። 2፣ 2። ያረ። እዚኣ ምስ ታሪክ ምትእስሳር ኣለዋ፣ ናይ ኮንሰፕት ሕቶ እያ። ማለት ሲ፣ ኣስፍሕ ኣቢልካ ክትምልሳ ትኽእል ኢኻ፣ ኢለ ግምት። ከንብበልካ እየ። ኣረ። ቅድሚ ወግዓዊ ምፍራስ ፌደሬሽን ኤርትራ ምስ ኢትዮጵያ ካብ ዝተወስዱ ስጉምትታት ሓደ ጥቀስ። ንፅርቲ ተደይ ኮይና እታ ሕቶ ከብርሃልካ ክእል እየ። እስኪ እዎ፣ ቲቪ የብልናን እንዲ? ፌደሬሽን ፈሪሱ እያ ሓቀይ? እዎ። ትዝክሮ ኢኻ ወይ ትፈልጦ ኢኻ ብታሪክ? ኢትዮጵያ ኣፍሪሳቶ ነቲ ፌደሬሽን ወይ ሃይለ ስላሴ ይፍሪሶ። ቅድሚኡ ግን ገለ ዝተወስደ ስጉምትታት ነይሩ። ሃንደበት ኣይኮነን እቲ ፌደሬሽን ኣፍሪሶሞ፣ በብቑሩብ በብቑሩብ እዮም ዘፍርስዎ ነይሮም። ሕጂ ተወስደ ስጉምትታት ኣብቲ እዋን እቲ ነቲ ፌደሬሽን ናብ ምፍራስ ገጹ ክኸይድ እንከሎ ዝውሰድ ዝነበረ ስጉምትታት እንታይ እንታይ ነይሩ ኢልካ ትሓስብ ወይ እንታይ እንታይ ነይሩ ትፈልጦ? ቅድሚ እቲ ፌደሬሽን ምፍራሱስ ዝተወስደ ስጉምትታት። ኣዋ፣ ሕጂ ከም ዝበልካ እታ ሕቶ። ቅድሚ ወግዓዊ ምፍራስ ፌደሬሽን ኤርትራ ምስ ኢትዮጵያ ካብ ተወስዱ ስጉምትታት ሓደ ጥቀስ፣ ሓደ ጥቀስ። ኢትዮጵያስ ኣብ ርእሲ ኤርትራ ዝወሰደቶ ስጉምቲ እንዲ ሓቀይ? ልክዕ። ፌደሬሽን እንታይ ምዃኑ ፈሊጥካ ኣለኻ ሓቀይ? እዎ፣ እዎ። ከመይ እዩ? ሓቀይ፣ ኣብዚ 62 ገለ ዝፈረሰ እንዲ ሓቀይ? እዎ። እዎ። ኖ፣ ኖ፣ እንታይ ማለት እየ? እቲ ፌደሬሽን ክበሃል እንከሎስ ክልተ መንግስታት ነይረን። መንግስቲ ኤርትራ ነይሩ፣ መንግስቲ ኢትዮጵያ ከዓ ነይሩ። ርእሰን ዝኸኣላ መንግስታት እየን ነይረን። ኣብቲ ዘራኸበን እየን ዝራኸባ። ግን ከዓ ኣፍሪሰን ኢትዮጵያ ንኤርትራ ክትገዝኣ፣ ሙሉእ ሙሉእ ክትቆፃፀራ ኢላ ኣፍሪሳቶ እቲ ፌደሬሽን። ቋንቋ ህፃናት ሕጂ ኺድ። ገንዘብ ግና ቋንቋ፣ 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 ገንዘብ ናይ ኤርትራ ናቕፋ ዝነበረ ተቐይሩ? ሄሎ። ናቕፋ ነይሩ ገንዘብ ናይ ኤርትራ ሽዑ? ኖ፣ ኖ። ዋ። ብር ነይሩስ ናብ ናቕፋ ተቐይሩ። ዋ፣ ኣንታ ሓወይ። ለካ እንዴ። ርግእ ኢልካ መልስ። ብዛዕባ ሱሳታት ንዛረብ ኣለና። ናቕፋ መዓስ መፂ? እንታይ ደኣ? ደሓን ርግእ ኢልካ፣ ርግእ ኢልካ መልስ፣ ከይተሃወኽካ ደሓን። ናይ ኢትዮጵያ ነይሩስ ፌደሬሽን ቋንቋ ቅድሚ ዝወሰደ ስጉምቲ፣ ቅድሚ ዝወሰደ ስጉምቲ። ኣታ ህፃናት ገለ ገፍዕ ነይሩ። እዎ፣ እዎ፣ እዎ። ንህፃናት ሰለብሬት ገይሩ፣ ህፃናት ሰለብሬሽን ኣካይዶም። እዚ እንታይ እስኪ? ሽወያ ደሞ እዚ ምሳይ ኣለኻ ዲኻ ኤቨን? ምሳይ ዲኻ? ምስ ብጾትካ ኣለኹ፣ ትዛረብ ደላ? ኣለኹ። ኣራይ ናባይ ይበል፣ እዚ ኣድህብ እሞ እዎ። ባዕልኻ ክትምልስ ፈትን። እዎ። ከምዚ ማሕበረሰብ ሰራሕተኛታት ምሽ ዓቢ ገለ ገለ። ኣሰንቢድካና እንዲኻ ናቕፋ ኢልካ። ይቕሬታ። ህፃናት ሴሌብሬሽን ተኻይዱ ቋንቋ ናይ ኣምሓራ ዝነበረ ናብ ትግርኛ ንቕየር። እሞ ግዜ ክበካ እየ ሕጂ። ሄሎ ኤቨን፣ ኤቨን። ሓንሳብ መስማዓኒ። ኤቨን፣ ሓንሳብ ስምዓኒ። ሕጂ ሓንቲ ደቂቕ ክበካ እንዲ ዕድል። ባዕልኻ ካብቲ ክዛረቡኻ ዝፀንሑ ገለ ዋላ ርግእ ኢልካ ክትምልስ። ባንዴራ ኤርትራ ወሪዱ ናይ ኢትዮጵያ ባንዴራ ተሰቒሉ። ባንዴራ ኤርትራ፣ ናይ ባንዴራ ኤርትራ ወሪዱ ናይ ባንዴራ ኢትዮጵያ ተሰቒሉ። ራይ ቆንዕ መልሲ። ኣቢልካ ኣቢልካስ ኣምፂኹማ። ዘረባ እንዲና ኣብዚሕና። ኣብዚሕኩም ዘረባ ደሓን ግን ኣብ መወዳእቲ ቁም ነገር ምግባርኩም ስፅቡቕ እዩ። እታ ናይ ናቕፋ ድበልካያ ግን ሕሰበላ ዓርከይ። ዋ፣ ናብ 97 እዩ። ኣበይ? ኦ፣ እሞ፣ ዋ፣ እዚኣሲ ኣይግድን። ዋ፣ ወሳስ። ኣራይ። ናይ ናሃተፈስ ምላውጢ እዩ። ደሓን፣ ደሓን። ቁኑዕ መልሲ ምምላስኩም እዩ እቲ ዘገድስ። ባንዴራ ወሪዱ፣ ስም ናይ መንግስቲ ኤርትራ ተቐይሩ፣ ቋንቋ ኣምሓርኛ እውን ተኣታትዩ፣ ገለ ካብኡ እዩ ማለት እዩ። ኤቨን፣ ንቐጽል ዶ ናብ ካልኣይ ደረጃ? ዋ፣ ንቐጽል። ኣራይ፣ ቁጽሪ ምረጽ። ኣርባዕተ ኣላ ድያ? ኣብ ካልኣይ ደረጃ ኣብኡ ኣላ። በቃ ንኸይድ። ኣራይ ንኸይድ። ይቕሬታ፣ ኣርባዕተ ሓቲታ እያ፣ ይቕሬታ። ቁጽሪ ክልተን ሰለስተን፣ ቁጽሪ ክልተን ሰለስተን። ሸውዓተ ኣላ ዶ የላን? የላን፣ ሽዱሽተ ኣላ። በቃ ሰለስተ። ሰለስተ፣ ኣራይ። ከንብበልካ እየ። እሺ። ሓደ ካብ ዝዓበዩ ውድድራት ቴኒስ ባይታ ዝኾነ ዊምበልደን ዓመታዊ ኣበየነይቲ ኤውሮጳዊት ከተማ ይካየድ? ድገመለይ እስኪ። ሓደ ካብ ዝዓበዩ ውድድራት ቴኒስ ባይታ ዝኾነ ዊምበልደን ዓመታዊ ኣበየነይቲ ኤውሮጳዊት ከተማ ይካየድ? እንታይ ኢልካ ንፀወታ? ቴኒስ ባይታ፣ ግራውንድ ቴኒስ። ግራውንድ ቴኒስ። እወ። ምርጫ የብላን። ምርጫ ገለ የብላን? የብላን። ዋ። ስወደን ወይ ለንደን? በቃ ምርጫ? በቃ ሸራይ። ኣራይ በቃ። ለንደን፣ ፓሪስ፣ በርሊን። ለንደን፣ ፓሪስ፣ በርሊን። ለንደን፣ ፓሪስ፣ እንታይ እንታይ ታዲያ? በርሊን። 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 ለንደን፣ ለንደን። ለንደን፣ ፓሪስ። በርሊን፣ ለንደን፣ ለንደን። ለንደን፣ ፓሪስ፣ እንታ ለንደን፣ ለንደን፣ ፓሪስ፣ በርሊን። ለንደን፣ ለንደን፣ ለንደን። ለንደን። ኣንታ ለንደን። ወላ ናይ ኣቴን። እሞ ለንደን። ለንደን መሪጽካ? ኦ። ቁኑዕ መልሲ። ናይ መወዳእታ ንስገር ናብ ሳልሳይ ደረጃ ወይስ ኣኽለና? ኦ፣ ኦ፣ ንስገር። ንስገር፣ ሓራይ። ኣብ ሳልሳይ ደረጃ? ኣውሒስና እንዲና ሓቂ፣ ኣውሒስና ዶ? ኣውሒስኩም፣ እወ፣ 110 ኣውሒስኩም ኣለኹም። ንቐጽሎ፣ ንቐጽሎ። ሓራይ፣ ቁጽሪ ምረጽ። ሸውዓተ ጅላ ዶ የላ? ቁጽሪ ሸውዓተ ኣላ። በቃ ሸውዓተ እትዋ ሕጂ። ሓራይ። እዚኣ ሓንቲ ዕድል እያ ዘላትካ፣ ኣይኸጉድለልካን እየ። ሓራይ፣ እዚኣ ቀዲምና ምርጫ ስለ ዝገበርናልካ፣ እዚኣ ምርጫ እያ። ሓንቲ ዕድል እያ፣ ተጠንቂቕካ መልስ፣ ቀልጢፍልካ መልስ፣ ግዜ ስለ ደይብልና። ዘበነ ክፍልታት ተባሂሉ ኣብ ዝፍለጥ መድረኽ ሰውራ፣ ኣቃውማ ክፍልታት ክፈርስ ዝጠልብ ናይ ፈለማ ሓሳብ ዝተላዕለሉ ኣኼባ፣ ሀ፣ ኣኼባ ዓረዳይብ 16 ሰነ 1968፣ ለ፣ ኣኼባ ኣዶብሓ 16 ሰነ 1968፣ ሐ፣ ኣኼባ ዓንሰባ 16 ሰነ 1968፣ መ፣ ኣኼባ ከሰላ 16 ሰነ 1968። ስፔጅ ተሐቶ። ዘበነ ክፍልታት ተባሂሉ ኣብ ዝፍለጥ መድረኽ ሰውራ፣ ኣቃውማ ክፍልታት ክፈርስ ዝጠልብ ናይ ፈለማ ሓሳብ ዝተላዕለሉ ኣኼባ። እስኪ ተንቸይስካ። ናይ መወዳእታ እያ። ዓረዳይብ፣ ኣዶብሓ፣ ዓንሰባ፣ ከሰላ። እቲ ዕለት ሓደ እዩ። ኣዶብሓ ወይ ዓንሰባ? መዕድልና ዶ ክንፍትን? እዚኣ ሳይንፈልጣን። ፈትን ዕድልካ። ወይ ኣዶብሓ። ካብ ተንቸይስ ገለ ዋላ ክተጉድለልና ትኽእል ዶ ትኸውን? የላን ኢለካ እያ እዚኣ። ኣቐዲመ ስለ ምርጫ ዝገበርኩልካ። እዋ። እምባ፣ ዝያዳ ዕድልና ኢና ክንፍትን ማለት እዩ። ፈትንዎ። እታ ኣዶብሓ ዶ? ኣዶብሓ ኣይኮነትን፣ ዓረዳይብ እያ። ኤቨን 110 ተዓዊትካ ኣለኻ። ስለ ተሳትፎኻ ኣዚና ነመስግን፣ የቐንየልና። እሺ። ዝኸበርኩም ተኸታተልቲ፣ ናይ ሕጂ ትሕዝቶና ኣብዚ ዛዚምና ኣለና። ዝመጽእ ሰሙን ኢና ክንራኸብ። ደሓን ቀኒ። ሄሎ፣ መርሓባ፣ ሰላም። ሄሎ።